ስትረስ ዘለዎ ሰብ ክዛረብ እምበር ክሰምዕ ዓቕሚ የብሉን። ነዛ እዝኒ መስቀሊ ናይ ኡክያለ ጥራይ እዮም ዝጥቀሙላ። ምኽንያቱ ስትረስ ተሎ ክሰምዕ ይኸብዶ እዩ። ምኽንያቱ ምስማዕ ኢሞሽናል እዩ፣ ብስምዒት ኢኻ፣ ብውሽጥኻ ኢኻ። ምዝራብ ተኾይኑ ግን በቃ ከምዚ ዓጀውጀውጀውጀው እዮም ዝብሉ ስትረስ ዘለዎም ሰብ ተሪእና። ድቃስ ይቆራረጽ፣ ስቕ ኢሉ ርእስኻ ሕመካ፣ ርእስኻ ሕመካ። ኣብ ሓኪም ኬድካ ድማ እስኪ ተተመርመርካ ድማ እቲ ሓኪም እንታይ ይብል? ኩሉ ተመርሚርካ ምንም ኣብ ደምካ ናይ ሽንቲ ናይ ቀልቀል ራጂ ኩሉ ተገይሩ ምንም ሕማም የብልካን። ስትረስ ደኣ ከይከውን ተባህሉ ብዙሓት እዮም። ስትረስ ከኣ ሓደገኛ እዩ። እዞም ደቀይ ብጠጠውካ እዩ ዝበልዓካ፣ ሳይለንት ኪለር እዩ። ስትረስ ዘለዎ ሰብ ዋላ ደቂሱ ሓዲሩ ንጎ ሓይሉ ረሸሽ እዩ ድብሎ፣ ጠባዩ ይቐጥን፣ ምርሳዕ ይጅመር። ሙድ ናትካ ድማ ጽቡቕ ጸኒሕካ ተሓጒስካ ብገለ መጺኡ ድማ ሕርቃን መጽእ፣ ዘሕርቐካ ዘይፍሉጥ። እዚ ናይ ግብረ ስጋኸ ናይ ሴክስ ሸውሃት ቀዳማይ ቪያግራ ዶ ገለ ዶ መድሃኒት ውሰድ እብሉ። ኖ፣ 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 ኖ። እቲ መድሃኒት ቪያግራ ናይ ሴክስ ክስታይካ ከመሓይሽልካ ትወስዶ ስጋብ ብዙሓት እዮም ዝሞቱ ዘለዉ። እታ ዝሓሸት ስትረስ ማነጅ ተጌርካያ እቲ ኣብ ስትረስ እቲ ኣብ ሴክስ ዘለካ ተሳትፎ ክመሓየሽ ከም ዝኽእል ርግጸኛ እየ። ምኽንያቱ ስትረስ ተለካ ቦዲ ፕረዘንት ማይንድ ኣብሰንት እዩ። እቲ ኣካል ኣላ፣ እቲ ኣእምሮ ግን ኣብ ኦፊስ ዶ ኣብ ደገ ዶ ኣብ መገሻ ኣላ። ስለዚ ሸውሃትካ ድማ ይበላሾ እዩ ብሰንኪ ስትረስ። ዝገርመኩም ክብደተይ ዓብየ ገጅፈ ኣይበልዕን እኮ እየ ዝብሉ ኣለዉ። ደግማ እየ ሚዛን ስቕ ኢለ ውስኻ ኣለኹ። ክቕንስ ተበልኩ ድማ ምቕናስ ኣብይኒ። መግቢ ኸማን ንቕንስ እየ። ሓደ ካብቲ ጠንቂ ካልእ ምኽንያታት ኣሎ። ሓደ ካብቲ ጠንቂ ግን ስትረስ እዩ። ስትረስ ዘለዎ ሰብ ስቕ ኢሉ እዩ እቲ ነብሱ ፍንው እንዳኾነ እናሓበጠ እናዓበየ እዩ ዝኸይድ። ሓደራኹም ብሰንኪ ስትረስ ከኣ ወልፊ ድኣቱ ብዙሕ ሰብ እዩ። ኣይ ካብዛ ስትረስ ክገላገል እስከ ቁሩብ ሓደ ክልተ ቢራ ክስቲ ከብል ጫት ዶ ሲሻ ዶ ገለ ዶ ቁሩብ ክወስድ እብል። ጌጋ መፍትሒ እዩ። ንግዜ ኢልካ ድሓሰብካዮ ኣብኣ ዝኣተወ ብዙሕ እዩ። እዛ ጨጎራ ዝተመኮ ንባዕላ ቀደም እኮ መፂእ ስዋ ወይ ድማ እንጀራ መፂፅ በሊዕካ ገለ በሃል ነይሩ። ኖ፣ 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 ስትረስ። እዚ ሓሙድካ ምስ ፈሰሰ ትፋሓቋነ ንባዕለይ።